ክቡራት ናይ መንግስቲ ላዕለዎት ሓለፍቲ፣ ክቡራት ተጋደልቲን ስድራ ስዋዕትን፣ ክቡራት ዓበይቲ ዓዲ ዝተከበርኩም ነበርቲ ከተማ መቐለ፣ ፃዊት ዝተከበርኩም ኣጋይሽ፣ ክቡራትን ክቡራንን፣ ቅድሚ ኩሉ ልዕሊ ኩሉን ኣብዛ ጥንታዊትን ውቅብትን ዝኾነት ሰሜናዊት ኮከብ ከተማ መቐለ ተረኺበ ምሳኻትኩም ንምዝታይ ዕድል ብምርካበይ ዝተሰማዓኒ ልባዊ ሃጎስ ክገልጽ ይፈቱ። ትግራይ ማለት ናይ ሃገርና ኢትዮጵያ ታሪክ ከምንጀራ ተለዊሱ ዝተዘንከተላን ባዕዳውያን ወረርቲ ብዝህዋን ካብ ሕፍረት ተጎልቢቦም ዝተባረሩላ ክፋል ኢትዮጵያ እያ። ኣብዛ ናይ ጥንታዊት ኢትዮጵያ መበቆል ጥራህ ዘይኮነትስ ኣብ ናይ ሎሚ ኢትዮጵያ ማእገር ዝኾነት ክልል ኣብ ጽባሕ ስራሕ ዝጀመርኩሉ ብኣኻል ተረኺበ ምሳኻትኩም ክምያየት ብምኽኣለይ ዝተሰማዓኒ ትሕጉስ ወሰን የብሉን። ከምቲ ብዙሓት ዝስማማውሉ ትግራይ መድሓንቲ ኢትዮጵያ ዝተቀበረላ ምድሪ እያ። ትግራይ ኩርዓት ታሪክ ሃገርናን መበቆል ስልጣንናን ዝኾነ ሓወልቲ ኣክሱም ዝርከበላ ቦታ እያ። ትግራይ ካብ ሃይማኖትነት ሓሊፎም ናይ መንነትና መግለጺ ናብ ምዃን ዝበጽሑ ናይ ክርስትናን እስልምናን ሃይማኖት ናብ ሃገርናን ምጅምርታ ጊዜ ብኣክሱምን ብነጃሽን ኣቢሎም ዝኣተውላ ክልል እያ። ትግራይ እቲ ናይ መላ ጸለምትን ፈተውትን ፍትሕን ማዕርነትን ዝኾኑ ኩሎም ሰባት ኩርዓት ዝኾነን ናይ ናጽነትና መሰረት ዝኾነትን ዓድዋ ዝርክብላ ክልል እያ። ሕዚ ድማ ልዕሊ 3,000 ዓመት ዘቑጽረት ከተማ ኣብ ሽረ ማይ ኣድራሻ ኸባቢ ዝተረከበላ እንትኸውን ሃገርና መፈጠርታ ከተማታት ዓለምን ንምዃና ዝምስክር እዩ። ትግራይ መበቀልና ማህሌታዊ ያሬድን ዘረ ያዕቆብን ዝኣመሰሉ ዓበይት ፈላስፋታትን ሊቃውንታትን እያ። ትግራይ ኣብ ቅድሚ ሞት ጠጠው ኢሎም ምእንታ ፍትሕን ማርነትን ክብር መስዋዕትነት ዝኸፈሉን ንህንጸት ኢትዮጵያ ቤዛ ዝኾኑን ጀጋኑ ከምነ ስሑል፣ ሙሴ፣ ዋልታ፣ ሃብቶም፣ ቀለበት፣ ሓየሎም፣ ብርሃነ መስቀል፣ ቀሺ ገብሩ፣ ኣሞራ፣ ጥላሁን ግዛው ብፍላይ ከምና ብጻይ መለስ ዜናዊ ዝኣመሰሉ ብሓፈሹ ድማ ዘርዚርካ ዘይውዳ ኣዲ ኣሻሕቲ ጀጋኑ ተጋደልቲን እያ። ትግራይ ኣብ ሃገርና ለውጥን ዲሞክራሲን ክመጽእ ዝተቃለሱ ዝተፈላለዩ ናይ ፖለቲካ ሓይልታት ህዝባዊ ድጋፍን ዕቁባን ዝረኸቡላን ናይ ህወደግ ውድባት ካብ ጸላእቲ ሃቢኣን ሃብሂባን ናብዚ ደረጃ ዘብጸት እያ። ትግራይ ብዘይ ኢትዮጵያ፣ ኢትዮጵያ ድማ ብዘይ ትግራይ ከም መኪና ብዘይ መቶር ትርጉም የብሉን። መናእሰይ ተጋሩ፣ እዙይ ዓብዪ ታሪክን ሕድርን ኣያታትኩም ክትግንዘቡን ክትሕልውን ይላቦ። ከምቶም ኣያታትኩምን
ሰብ ጽንዓትን ህዝባይ ፍቅርን ሁኑ ዋልታም አገርና ሀገርኩም ኩኑ ድህረትን ድህነትን ታሪክ ንምግባር ተቃለሱ ዝኸበርኩም ዕድመ ዝተገበልኩም ኣጋይሽ ክቡራትን ክቡራንን ህዝቢ ትግራይ ወትሩ ሃገሩ ካብ ልቡ ኣውፂኡ ዘይፈልጥ ኣብ ሕማቅ ኮነ ኣብ ጽቡቕ እዋን ብኢትዮጵያዊነቱ ዘይደራድር ህዝቢ እዩ ገዛእቲ ደርብታት ጨቁኖሞን ረጊጾሞን ኣብ ዝነበርሉ ክፉእ እዋን እኳ ምስ ካልኦት ህዝብታት ኢትዮጵያ ሃቢሩ ዲሞክራስያዊ ስርዓት ንምህናጽ ኣእላፍ ደቁ ገቢሩ ንምቕላስ እዩ ዝመረጸ እምበር ኣብ ኢትዮጵያዊነቱ ፍጹም ከይተወላወለን ጽንዓትን ሓቅነትን ዓብደሙ ዝሰነቀ ህዝቢ እዩ ትማሊ ኣብ ሓደ ሓደ ከባቢታት ኦሮምያን ኣምሃራን ንዝተፈጠረ ኣዚናን ሕዝን መንግስትና እዙይ ተግባር ከይድገም ምስ ህዝብና ኮይኑ ግቡእ ኩሉ ክፈጽም እዩ ወላ እኳ ገለ ውህዳት ኣብ ዝደይልን ኢትዮጵያዊነት ዘይኮነ ተግባርን እንታእተው እውን ዝበዝሕ ህዝቢ ግና ኣይተቐበሎን ኦሮምያ ዝነበሩ ተወለድቲ ትግራይ መጥቃዕቲ ንምብጻሕ ክምክር ከሎ ህዝቢ ኦሮሞ ንዓቶም ኣይተጥቅዑን መጀመርታ ንኣና ቀትልኩም ጥራሕ እዩ ብምባል ንተጋሩ ኣሕዋቱ ዘለዎ ፍቕርን ሓልየትን ኣብታ ፈተንቲን ሕማቕ እዋን ኣመስኪሩ እዩ ኣሚ ኣብ መንጎ ክልላት ትግራይን ኣምሃራን ሓደ ሓደ ጸገማት ተፈጢሮም ኣብ ዝነበረሉ እዋን እውን እንተኾነ ተመሳሳሊ ህዝባዊ ሓልዮትን ፍቕርን እዩ ዝነበረ ምንም እንኳ ህዝብና ድኻን ካብ ኢድ ናብ ኣፍ ዝኾነ ህይወት ዝመርህ እንተኾነ እንኳ ማዕተቡ ኣኽቢሩ ነቲ ተፈናቂሉ ዝነበረ ብጻይ ትግራዋይ ኣዝመራ ኣጺዱ ኣኪቡን ኣዒዱ ኣትዩን እቲ ብጻይ ትግራዋይ ብግዜያዊነት ናብ ዝተኣቀበሉ ቦታ ብምኻድ ኣረኪቡ እዩ እዚ ናይ ሓደ ኣምሃራይ ሓረስታይ ታሪክ እዩ ከምዚአ ዝበሉ ኣብነታት ብዙሓት እዮም ህዝብና ንምእማን ዝኸብድን ፍቕርናን ምካልናን ሓቢርና ናይ ምንባር ድሎትናን ፍንትው ኣቢሎም ዘርእዩ ዝገርሙ ናይ ሃቢርካ ምንባር ዝኩርዕ ባህልን ዘለዎ ህዝቢ እዩ መን እዩ እሞ ምስ መን ዘይተዋሰበ እዛ ናይ ኩላትና መንበር ዝኾነት ኢትዮጵያ ብሃቂ ካብ ሓሸዋ ዝተሃነጸት ብቐሊል ክትፈርስን ገዛ ዘይኮነትስ ኣብ ነቕ ዘይብል ድልዱል መሰረት ዝተሃነጸት እያ ነዚ ድማ ክንቀቦ ኣለና ሚድያታትና እውን ንዚኣ ዝኩርሁ ህዝባዊ ታሪክን ናይ ህዝብታትናን ሃቢርካ ናይ ምንባር ናይ ምድጋፍን ባህሊ ንምጉልባት ክንጥፉ ይግባእ ዝከበርኩም ዕድመ ዝተገበልኩም ኣጋይሽ ክቡራትን ክቡራንን ኣብ ዕጥቃዊ ቃልሲ ይኹን ድኅሪኡ ምስቶም ተጋደልቲ ዘውዓለ ብዝኾነ ይኹን ናይ ስራሕ ልቕቶ ንትግራይ ዘርአ መንነትን ሓልዮትን ህዝቢ ትግራይ ንምርዳእ ኣይጽገምን ህዝቢ ትግራይ ካብ ዝኾነ ይኹን ጫፍ ሃገርና ንዝመጸ ጋሻ ኣዱ ኣይጥይቕን ከም ውላዱ ሓብሂቡ ዝሕዝ ዘለዎ ኣብልዩ ኣስቲዩ ዝሰድድ ናይ ቃል ስወነት ዝሰንቕን ህዝቢ እዩ ህዝቢ ትግራይ ዘርኢ ከይመረጸ ምስ ኩሎም ኢትዮጵያውያን ጽቡቕ ምህዝነት ዘለዎን ሃገራዊ መንነትን እናፈጠረ ዝመጸን ህዝቢ እዩ ካልኦት ህዝብታት ኢትዮጵያ እውን ከምኡ ምስ ኩሎም ብሔራት ተዋሲቦም እዮም ህዝቢ ኢትዮጵያ ነንባዕሉ ትፋቅርን ክተሓሳሰብን ዝገብሩ ጸጋታት ዘለዎ ህዝቢ እምበር ነንባዕሉ ክጠራጠርን ክጓነጽን ዝገብር ባይታን ታሪኽን የብሉን ሕዚ እውን ንዞም ጸጋታትና ኣዝዮም ክንሕብህቦም ይግባእ ህዝቢ ትግራይ ምስ ጎቦታት እናተቃለሰ
በሪሶም ዝነበሩ እንባታት ዳግም በሐምላዋይ እጽዋትና ማረገ ዝርከብ ጻረኛ ህዝብ እዩ። እዚ ፍጻመ ጽባህ ልክ ከምኪነ ህንጻ አክሱምን አብራዋ ጽባህን ዝዝከር ተጋድሎ እዩ። እዚ አጀንዳና ልማት እዩ። እዚ እውን እንተኾነ ኣብ ትግራይ ኣብ ሕሱም ድህነት ዝርከቡ ወገናት ብዙሓት እዮም። ነዚ ንምቅራፍ መንግስቲን ህዝቢ ትግራይን ይረባረቡ ኣለዎ። ህዝብና ህዝቢ ትግራይ እውን ኣብ ጎኒ መንግስትካ ኮይንካ ክትረባረብ ይግባእ። ንዚ ንምእጋዝ ድማ ኢህወደግን ፌደራል መንግስትን ዝከኣሎም ኩሉ ከም ዝገብር ከረጋግጸልኩም ይፈቱ። ኣብ ቀረባዋን ብዘጋጠመ ጸገማት ናብ ዝተፈላለዩ ቦታታት ተዋፊሮም ብነጻነት ናይ ምንቅስቃስ ናይ ምስራህን መሰሎም ዝተገሓሰ ተጋሩ ከም ዘለዎ እሙን እዩ። ንዚ ንምቅራፍ ተጋሩ እውን ከም ኩሉ ኢትዮጵያዊ ካብ ኩሉ ቦታታትን ክልላትን ብነጻነት ተንቀሳቂሶም ናይ ምስራህ መሰሎም ክህልዮም ይግባእ። እዚ መሰል ንክረጋገጽን ኣብ መንጎ ስታት ዘሎ ሕውነት ክጠናከርን ድማ ፌደራል መንግስቲ ኣበርቲዩ ከም ዝሰርሕ ከረጋግጸልኩም ይፈቱ። ብተወሳኺ ህዝቢ ትግራይ ምስ ኣሕዋትና ህዝቢ ኤርትራ ከም ናይ ቀደሙ ሕውነቱ ርክብ ንክቐጽልን ናብ ዝነብሮ ንምምላስ ምስ መንግስቲ ኤርትራ ብሰላማዊ መንገድ ንምፍታሕ ብመንግስትና ዝግበር ጻዕሪ ተጠናኺሩ ክቐጽል እዩ። ኣብ መወዳእታ ንዓይን ንጉጅለ ልኡካተይን ንዝተገበርልና ደማቅን ልባዊ ኣቀባበልን እንግዶትን ካብ ልበይ ከመስግነኩም ይፈቱ። ዘላለማዊ ክብርን ሞገስን ንጀጋኑ ስዋዕትና።